Bonjour à tous፣ bonjour à tous ማለት ሰላም ንኹላትኩም ማለት እዩ። ሎማዓንቲ ከርእየኩም ድየ ዘለኹ መጀመርታ ከመይ ገርና ፕሬዘንታስዮን ንገብር፣ ምስ ነብስና ንላለ። ቅድሚ ሕጂ ብተፈላለየ መንገዲ ዝሰደድኩም ነይረ። ሕጂ ከዓ ብረቐቕ ዝበለ ከምዚ ዝፈትየ፣ ከምዚ ዝሰማምዐ፣ ምስ ከምዚ የብለ ዝብል ናይ ምልላይ፣ ምስ ነብስና ምልላይ ምስ ረኣኹም፣ ብሕፅር ዝበለ ብረቕ ዝበለ ከርእየኩም እየ። ብድሕሪኡ ሰለስተ ዓይነት መርዓ ኣሎ ማለት ኣብ ኣውሮጳ ብፍላይ መርዓ ሲቪል እንታይ ማለት እዩ፣ ወይ ድማ ብሃይማኖት እንታይ ማለት እዩ፣ ብሃይማኖት ተመርዒና ማለት ብመንግስቲ ፈሊጥና ማለት ድዩ፣ ወይ ድማ ፓክስ ዝበሃል ከ እንታይ ማለት እዩ ከዓ ክንሪኦ ኢና። ብድሕሪኡ ከዓ ሳላርዬ ኣብ ናይ ሓደ ትካል ወይ ድማ ኣንትርፕሪዝ፣ ኣንትርፕሪዝ ትካል ማለት እዩ። ሓደ ኣንትርፕሪዝ ሳላርዬ እንታይ ማለት እዩ፣ እቶም ደረጃ ኣብቲ ትካል ዝሰርሑስ ደደረጅኦም ነናቶም ደረጃ ስለ ዘለዎም ከመይ ጌርና ንፈላለዮም፣ ሬስፖንሳብል ወይ ድማ እዚ ማናጀር፣ ካሊእ ዲሬክተር ወይ ድማ ዲሬክትሪስ፣ PDG ዝበሃሉ ከመይ ጌርና ከም ንሪኦም እንዳራቐኩ ክሪኦኩም ክፍትን እየ ማለት እዩ። እታ ቪድዮ ክሳብ መወዳእታ ንሪኣ። ከም ኩሉ ግዜ ኣብ ቲክቶክ ንሪኣ ዘለና እታ ምልእቲ ቪድዮ ኣብ ዩቱብ ኣለትኩም ማለት እዩ። ስለዚ ንኣብነት ሕጂ ኣማን ምስ ነብሱ ከላለየና እንከሎ ኣብዚ Je m'appelle ኣማን፣ ኣነ ኣማን ይበሃል። J'ai 28 ans፣ j'ai 28 ans፣ ኣነ ወዲ 28 ዓመት እየ። J'ai 28 ans፣ እዚ j'ai ዝብል ዘሎ ካብ avoir ዝወፀ እዩ። J'ai 28 ans ንምንታይ s ተሓዊስዎ ዘሎ ኣብዚ ከዓ 28 ዓመት ብዙሕ ስለ ዝኾነ፣ ሓንቲ ዓመት ተትኸውን ነራ ግን s ኣይምኣተወታ ነይራ ማለት እዩ። ኩሉ ግዜ s ትኾን ተኮይኑ ቨርብ ተዘይኮይኑ፣ ኣብዚ ሕጂ ቨርብ ስለ ዝኾነ je viens ናይ venir ስለ ዝወፀ s ኣለዎ ግድን። Et je viens d'Érythrée፣ je viens d'Érythrée፣ ኤሪትሪ እታ ሃገር እዩ እዚ። ኦኬ፣ je suis érythréen ክትብልን በበይኑ ይፀሓፍ፣ እቲ ይፀሓፍ ቅድሚ ሕጂ ዝሰደድኩም ነይረ ማለት እዩ። Je viens d'Érythrée፣ ኣነ ካብ ኤርትራ ይመፅየ። Actuellement፣ actuellement ኣብዛ ሰዓት እዚኣ፣ ኖ፣ ኣብዚ ግዜ እዚ ማለት እዩ። Actuellement ኣብ ክልቲኡ ክንጥቀመሉ ንኽእል ኢና፣ ተረዲኹም? እዛ ሰዓት እዚኣ actuellement፣ à cette heure-ci ወላ ክንብል ንኽእል ኢና፣ ግን actuellement ተልና ኣብዚ ግዜ እዚ፣ ኣብዚ ግዜ እዚ j'habite en France፣ ኣብ ፍራንስ እየ ዝቕመጥ፣ depuis፣ ካብ፣ depuis 3 ans፣ ኣብ ፍራንስ ካብ 3 ዓመት ተትሒዘ ኣብ ፍራንስ ይቕመጥ ኣለኹ። 3 ዓመት ገይረ ኣለኹ ፍራንስ ማለት እዩ ብሓፂሩ። ካብ 3 ዓመት ሲ ሕጂ በቲ ክትርጉሞ ከለኻ depuis 3 ans ማለት ካብ 3 ዓመት፣ ኣብ 3 ዓመት ኣብ ፍራንስ ይቕመጥ ኣለኹ። J'habite en France depuis 3 ans፣ ኣብ ፍራንስ ይቕመጥ ኣለኹ ድሮ 3 ዓመት ገይረ፣ 3 ዓመት ገይረ ኣለኹ ማለት እዩ። Je travaille dans une entreprise። Je travaille፣ ይሰርሕ። Je travaille ብፕሬዞን እዩ፣ እዚ ፕሬዞን ዝበሃል ሓፈሻዊ። ኣብዛ ሰዓት እዚኣ ኣይኮነን ዝሰርሕ ዘሎ። ኣሎ እንድዩ ወደ ሕጂ ብዛ ሰዓት እዚኣ ምዛይ እንዳተዛረበ ንኣብነት ሕጂ ሓፈሻዊ ግን ጀነራሊ ፕሬዞን ዝበሃል ጀነራል ዝገብሮ ህይወቱ ማለት እዩ። ኣብዚ ግዜ እዚ ኣብዚ እዋናት ዘሎስ ይሰርሕ እየ። Dans une entreprise፣ dans une፣ ዝ ዝብል ዘለኹም ዘርእዮ። Dans une entreprise፣ ኣብ ሓንቲ ትካል፣ ኣብ ሓንቲ ትካል de ናይ ማለት እዩ። ናይ ምንታይ እታ ትካል ሕጂ ናይ ትራንስፖርት፣ ናይ ትራንስፖርት ትካል ይሰርሕ እየ። Et je travaille en équipe avec plusieurs collègues። Je travaille en équipe avec plusieurs collègues። ምስ ብዙሓት ግሩፕ ኮይነ፣ ምስ ብዙሓት መሳርሕተይ ግሩፕ ኮይነ ይሰርሕ ይብላ ኣሎ ማለት እዩ። Plusieurs ብዙሓት ማለት እዮም። Plusieurs ብዙሓት፣ ኮሌግ ማለት ከዓ መሳርሕቲ ማለት እዩ። መሳርሕትኩም ምሳኹም ዝሰርሑ ሕጂ ሰባት ኮሌግ ይበሃሉ ማለት እዩ። ኮሌግ ናይ ክላስ ክኾኑ ይኽእሉ መምሃርትኩም፣ ኮሌግ ናይ መምሃርትኩም ወይ ድማ ናይ መሳርሕትኩም ኮሌግ ክትብሎም ትኽእሉ ማለት እዩ። Je m'entends bien፣ je m'entends bien፣ je m'entends bien ማለት ፅቡቕ እየ ዝሰማማዕ ማለት እዩ። S'entendre እንተኮይኑ ሕጂ je m'entends bien avec eux፣ je m'entends bien avec eux፣ ምስኦም ሲ ፅቡቕ እየ ዝሰማማዕ። ምስ መን? ምስቶም ኮሌግ ናቱ ማለት እዩ። Je m'entends bien avec eux፣ avec eux፣ ንሳቶም፣ eux ኮይኖም ዘለዉ ሕጂ ንሳቶም፣ ንሳቶም ፅቡቕ እየ ዝሰማማዕ። ምኽንያቱ parce que ils sont gentils፣ ንሳቶም ሕያዎት ስለ ዝኾኑ፣ parce qu'ils sont gentils et respectueux። ጀንቲል respect ከዓ ስለ ዘሎ ማለት እዩ። Respekt ማለት respekt ንሶም respekt ስለ ዘለዎም ናቶም ንሶም respekt እቶም ሰባት እዮም respekt። Respe እቲ ቃል እዩ። Respekt ከዓነይ እቲ ሰብ ወይ ድማ እቶም ሰባት። ሕጂ X ሓዊስዋሉ ነቶም ሰባት respekt ይብል ኣለኹ ማለት እዩ። ንሓደ ሰብ respekt ክትብሎ ትኽእል ኢኻ። ንብዙሓት ከዓ ኣብዚ ኢለ ስለ ዘለዎ ብዙሓት ስለ ዝኾኑ ንሳቶም ከዓ respekt ይኾኑ ንብዙሓት። ኩሉ ግዜ ዩ እንድሕር ኮይኑ ብዙሓት እንድሕር ኮይኖም S ዘይኮነ X ኢና ነእትወሉ። ስለዚ እሶም ሕያዎት እዮም ይብላ ኣሎ ማለት እዩ። ሕያዎትን respekt ን gentil ሕያዎት ማለት እዩ። Respekt ከዓ respect ዘለዎም ሰባት ማለት እዩ። Dans la vie ኣብ ህይወት ወይ ኣብ ህይወት ናቱ je suis une personne calme። ኣነ ጀነራል ኣብ ህይወተይ ሲ je suis une personne calme። ኣነስ ህድእ ዝበልኩ ሰብ እየ። Et sérieuse። Sérieuse ንጓል ሕጂ sérieux፣ ንወዲ sérieux ንብሎ፣ ንጓል ከዓ sérieuse ንብላ። Sérieuse እየ፣ calme ህዱእ ዝኾነ ኣብ ህይወት ህድእ ዝበልኩ ሰብ እየ። Sérieuse እየ ከዓ። J'aime apprendre፣ j'aime apprendre ምምሃር ይፈቱ እየ። J'aime apprendre de nouvelles choses። J'aime apprendre de nouvelles choses ማለት ሓድሽ ነገር ምምሃር ይፈቱ እየ። J'aime apprendre de nouvelles choses። J'aime apprendre de nouvelles choses። ሓድሽ ምምሃር ይፈቱ እየ። Et améliorer፣ améliorer mon français። Améliorer mon français au fur et à mesure፣ au fur et à mesure፣ au fur et à mesure ማለት ቀስ ብቐስ ማለት እዩ። ወይ ድማ étape par étape፣ petit à petit እንዳገበርኩ au fur et à mesure ይበሃል ማለት እዩ። ቀስ ብቐስ። ሕጂ mesure ማለት ዓቐን ማለት እንድዩ፣ ዓቐን ብዓቐን እንዳገበርካ ማለት እዩ። ሕጂ expression እዚ፣ expression ማለት ከዓ ከም ብሂል እምበር ቃል ብቓል ክትርጉሞ ማለት ኣይኮነን። Au fur et à mesure ቀስ ብቐስ እናገበርኩ ነቲ ናተይ ቋንቋ améliorer ክገብሮ እየ፣ améliorer ከዓ ከሰልጥኖ እየ ማለት እዩ ካብ ዝነበሮ። Pendant mon temps libre፣ pendant mon temps libre ኣብ ናፃ ግዜይ፣ ግዜይ ዝኸውን ዘሎ mon temps። Mon temps ማለት ናተይ ግዜ ማለት እዩ። ኣብቲ ናተይ ግዜ ናፃ፣ libre ከዓ ናፃ ማለት እዩ። Pendant ማለት ከዓ pendant ኣብቲ ናተይ ግዜ ናፃ፣ pendant ኣብቲ ማለት እዩ። ኣብቲ ናፃ ግዜይ፣ ኣብቲ ናፃ ግዜይ j'aime regarder les films። J'aime regarder les films፣ ፊልም ምርኣይ ይፈቱ እየ። J'aime regarder des films። J'avais dit les films, n'importe quoi። J'aime regarder des films፣ ፊልም ምርኣይ ይፈቱ እየ። Écouter ምስማዕ ማለት እዩ። Écouter de la musique፣ ሙዚክ ምስማዕ ከዓ ይፈቱ እየ። Et sortir avec mes amis፣ ምስ ኣዕሩኽተይ ምውፃእ ከዓ። ስለዚ ኩላ እንታይ ይብላ ኣሎ? Pendant mon temps libre, j'aime regarder des films, écouter de la musique et sortir avec mes amis። ምስ ኣዕሩኽተይ ከዓ ምውፃእ ማለት እዩ። Je suis en couple ኣብዚ ከዓ ብዛዕባ ነቱ amical ይዛረበና ኣሎ። Je suis en couple፣ en፣ en ካብ S ክሳብ en ዘሎ en እዩ ዝንበብ፣ ምክንያቱ voyelle ስለ ዝኾነ ማለት እዩ። Je suis en couple depuis ካብ ማለት እዩ። Je suis en couple ኣነ ኣፍቃሪት ኣለትኒ ወይ ምርዕው እየ ይብላ ኣሎ ማለት እዩ። Depuis 2 ans 2 ዓመት ገርሎ እቲ ናቱ ኣፍቃሪት ወይ ድማ ሰበይቲ ካብ ዝሕዝ። Et je vis avec ma compagne። Je vis avec ma compagne ማለት ምስታ ካልኣይቱ፣ ምስ ካልኣይተይ ይነብር ኣለኹ ማለት እዩ። Compagne ማለት ሕጂ መብዛሕትና ንተሓዋወሶ accompagner ን compagne ን ይፈላለዩ። ተረዲኹምኒ? Accompagner እንተኮይኑ ንሓደ ሰብ ወይ ሓንቲ éducateur ወይ ንስኻ ንሓደ ሰብ ክትተሓጋገዞ ከለኻ፣ ክተብፅሖ ከለኻ ናብ ዝኾነ ቤት ፅሕፈታት ዝተፈላለዩ ነገራት accompagner ትገብሮ ኣለኻ። ወይ ንሓደ ቆልዓ ዘይክእል እንተኮይኑ ናብ ቤት ትምህርቲ ተብፅሖ ትኾንካ accompagner ይበሃል። እዚ ግን compagne ግን ሻምፓኝ ከኣ ኣሎ፣ ስቕ እዩ። Compagne እንተኮይኑ ከዓነይ ናቱ ኣፍቃሪቱ ወይ ድማ ከይተመርዓ እንከሎ ናተይ compagne ክብላ ይኽእል ማለት እዩ። Nous aimons ብሓንሳብ ኮይኖም nous ዝብል ዘሎ ምስ ኣፍቃሪቱ ኮይኖም ሕጂ nous aimons voyager ጉዕዞ ንፈቱ ኢና። Voyager ማለት ካሊእ ነገራት ምርኣይ ሃገራት። Et እንደገና passer du temps ensemble le week-end። Passer du temps ensemble le week-end፣ ቀዳመ ሰንበት ከዓ ensemble ብሓንሳብ ማለት እዩ። Le week-end ከዓ ብሓንሳብ ምሕላፍ ንፈቱ ኢና ማለት እዩ። ጉዕዞን ግዜ ብሓንሳብ ምሕላፍ ቀዳመ ሰንበት ከዓ ንፈቱ ኢና ይብላ ኣሎ። Plus tard ደሓር ድሕሪ ግዜ plus tard, j'aimerais évoluer dans mon travail። ኣብ ስርሑ ማለት እዩ። ኣብ ስርሑ évoluer እንታይ ማለት እዩ? ካብቲ ዘለዎ ሲ ንላዕሊ። ሕጂ ንኣብነት ሰራሕተኛ ተኮይኑ፣ responsable ቁሩብ ክሕዝ ይደሊ፣ ሕልፍነት ድዩ ዝኾነ ነገር responsabilité ክሕዝ ይደሊ ማለት እዩ። ኣብዚ ከም ዝብለና ዘሎ j'aimerais évoluer፣ évoluer ማለት ክስልጥን፣ dans mon travail et avoir plus de responsabilités። Avoir plus de responsabilités ማለት ካብቲ ዘሎ responsabilité ምሓዝ። ሕጂ ኣነ salarié ጥራይ እንድሕር ኮይነ፣ ካብቲ ዘለኹ salarié ቁሩብ እንድሕር ክድይብ ደልየ responsabilité ይብኻ ማለት እዩ። ከምዚ ግበር፣ expérience ተሃሊካ ፍልጠት ከምዚ ግበር ተወሳኺ እንዳሃብተመምካ እቲ responsabilité ናትካ ከዓ እንዳወሰኸ ይኸይድ ማለት እዩ። Dans mon entreprise፣ ኣብቲ ናቱ entreprise ማለት እዩ። ኣብቲ entreprise ናቱ ተወሳኺ expérience ክሕዝ ይደሊ ማለት እዩ። መወዳእታ ሽዑ merci። ከምዚ ገርና ነብስና፣ ነዚ ቃላት ኣብ ዘሎ ትሒዝናዮ ነብስና ክነላሊ ንኽእልና ማለት እዩ። ካልኣይ እንታይ ሒዘልኩም ከም ዝብለኩም ጸናሕኩ፣ ሰለስተ ዓይነት መርዓ ኣሎ ክብለኩም ጸኒሐ። Generally ኣብ ኣውሮጳ ማለት እዩ። ኣፍሪቃ ከማን ኣሎ ተጋግየ። ሓንቲ ተማሃሪተይ ከምኡ ኢላትኒ ነይራ፣ ኣብ ኤርትራ ሲ ከማን ኣሎ። እዚ civil እያ፣ civil ን ሃይማኖትን ኣሎ እንዲ። እዚ PACS ዝበሃል ግን ወላ ከማን ኣብ ኤርትራ ኣሎ። ከመይ ናብኡ ክንመጽና ሕጂ? እዚ mariage civil ዝበሃል ኩላትና ንፈልጦ፣ ብምምሕዳር ፈሪምካ officiel ምዃኑ ከሎ reconnu par l'État ማለት፣ État ማለት መንግስቲ ማለት እዩ። État ክፈልጦ፣ መንግስቲ ክፈልጦ እንከሎ ማለት እዩ። እዚ እቲ mariage normal፣ enfin፣ ኩሉ normal እንዲ፣ ግን እቲ mariage ኩሉ መንግስቲ ዝፈልጦ ማለት እዩ። እዚ ብመንግስቲ ፈሊጥካ ኣለኻ። ሽዑ ናይ ሃይማኖት ክትምርዖ ድኻ ኣይትምርዖ ንዓኻ ይምልከት፣ ብዘየገድስ ማለት እዩ። ሽዑ mariage religieux ኣሎ። ወይ mariage religieux ጌርካ ብናይ ሃይማኖት ተመርዒኻ እንድሕሪ ብናይ mariage civil ተዘይተመርዒኻ መንግስቲ ከም ተመርዓኻ ይፈልጠካን እዩ። እዛ ሰብ እዚኣ ከም ኣፍቃሪትካ ዘላ እምበር ከም በቲ ወረቐት ብኡ ውስጥ ኣይተመርዓኻን ኣለኻ ማለት እዩ። ስለዚ ብሃይማኖት ተመርዒኻ፣ ብ civil ተዘይተመርዒኻ ወይ እንዳ mairie ከድካ፣ ኣብዚ ሕጂ እንዳ mairie ከይዶም ዝምርዐው፣ እንዳ mairie ከድና ዘይተመርዒና ኣብቲ እንዳ ምምሕዳር ብሃይማኖት ጥራይ፣ ንኣብነት ሕጂ ቤተክርስትያን ወይ ድማ ወላ ኣብ mosque ወይ ቤተክርስትያን እንድሕር ከድና ተመርዒና፣ civil ክብለና ይክእልን እዩ። እቲ መንግስቲ ከም ተመርዓናስ ክፈልጠና ይክእልን እዩ ማለት እዩ። ባዕልና ተዘይነጊርናዮ። ኣብ ዝኾነ ሃገር ወላ ካብ ዝወፃኢ ሃገር እንድሕር ተመርዒና ወረቐት ናይቲ ሃገር ናይ ቤተክርስትያን ዘይኮነስ፣ ናይ ቤተክርስትያን laïque እዩ። ናይ ቤተክርስትያን ዘይኮነስ ናይቲ ሃገር ወረቐትና ክነምፀሎም ዘለና ማለት እዩ። እዚ mariage religieux ከዓ cérémonie ጌርካ ወይ ድማ une religion dans une lieu religieux ኣብ ናይ ቤተክርስትያን ወይ ድማ ኣብ mosque ዝግበር ነገር እዩ ማለት እዩ። ሳልሳይ PACS። እዘን ክልተ ርዳእት እየን። PACS፣ እዚ ፓክ ኣይኮነ ዝደማምፃ፣ PACS እዩ ዝንበብ። እቲ ልክዕ ዳምፃ ናይ እንግሊሽ ዘሎ። PACS ከዓኒ፣ c'est une union officielle፣ መንግስቲ ዝፈልጦ እዩ፣ ግን ኣይተመርዓኻን ኣለኻ። ምስ ሓንቲ ሰብ ኣይተመርዓኻን፣ entre deux personnes qui vivent ensemble sans être mariées። እቲ ጽሑፍ ማለት እዩ። Union officielle፣ officielle ኮይኑ ብመንግስቲ ዝፈልጦ፣ entre deux personnes፣ ኣብ ክልተ ሰባት፣ qui vivent ensemble sans être mariées፣ ከይተመርዑ ብሓንሳብ ዝነብሩ፣ መንግስቲ ከዓኒ ብሓንሳብ ከም ዝነብሩ ዝፈልጦም፣ ዝፍርሞ ወረቐት ኣለዎም ማለት እዩ። ንምንታይ PACS ተገይሩ? ንምንታይ ደኣ እሞ ዘይመርዑ እንድሕሪ ብሓንሳብ ዝነብሩ ኮይኖም? መንግስቲ እንድሕሪ ይፈልጦም ኮይኑ፣ ግብሪ ኩሉ ዝኸፍሎ፣ ኩሉ ዘብሎ ብሓንሳብ እንድሕሪ ዝገብሩ ኮይኖም ሲ፣ እንታይ ይፍልይ ምስ mariage እንድሕሪ ኢልና፣ ሕጂ ምስ mariage normal civil እንድሕሪ ኢልና፣ ኣብ ናይ ውርሻ ድዩ፣ ኣብ ምፍትሕ ድዩ ገለታት፣ ኮለል ኣይብሉን እዮም ማለት እዩ። ሕጂ መብዛሕትኦም ናይ ጻዕሪ ነገር ስለ ትፈልጥዎ እቲ እንድሕሪ ተመርዕዮም፣ እንድሕሪ ክፋትሑ ኮይኖም ንኣብነት ሕጂ፣ ክንደይ ኮለል እዮም ክኾኑ፣ ክንደይ ገንዘብ እዮም ክኸፍሉ፣ ክንደይ፣ ከምኡ ኢልካ ተገበረ እንድያ፣ እቲ ተኣሽ ማለት እቲ፣ መቸም ክንፋታሕ ኢና ኢልካ ንሓንቲ ገለታት ኣይትምርዓዋን ኢኻ። ሕጂ ከምኡ ስለ ዘሎ፣ ካብ ከምኡ ስለ ዝፈርሐ ከዓ እቲ መንግስቲ ከምኡ PACS ክገብረሎም ኢሉ ይገርሎም። ምፍታሕ ንኽጥዕሞም ድሓር ማለት ተፋቲሖም ክፋትሑ እንከሎ PACS ተጸኒሖም ክፋትሑ እንከሎ ሽዑ ጠበቓ የድልዮምን እዩ፣ ወረቓቕቲ ዝፍረም ገለ ከዓ የድልዮምን እዩ። ከም ተፋለሉ ንመንግስቲ ጥራይ ይነግሮ፣ ተፈላለዩና ኣለና ይብሎ። እቲ ዝነበሮም እቲ PACS ሒዞሞ ነበረ ወረቐት ጥራይ፣ ንመንግስቲ ከም ተፈላለዩ ይነግሮ፣ ወዲኦም ኣሎ። ኣብ መርዓ እንድሕር ተመርዕዮም ግን፣ ካልኣይ PACS እንድሕር ነይርዎም ውርሻ ድዩ ገለ መለታት የለን። ውርሻ ክብለኩም እስቲ ንኣብነት እታ ጓል እንድሕሪ፣ ወይ ሓዲኦም ካብ ሓዲኦም እንድሕሪ ብሂወት ዘይሃልዮም ናይቲ ሓደ ውርሻ እቲ ሓደ ክወርሶ ኣይክእልን እዩ። ብፓክስ ተፀኒሖም ማለት እዩ። ብማክያጅ ተፀኒሖም ግን ያ እቲ ሰብኣይ ወይ ድማ እታ ሰበይቲ ሓዲኦም እንድሕሪ ቢሎም ሓዲኦም እዮም ዝወርሶ ነቲ ውርሻ። ስለዚ ነዚ ፍልል እዩ። ሕጂ ናብ ትካል ንእተው። ኣብ ሓደ ትካል ተፈራዳይ ዓይነት ስልጣን ኣሎ ክብለኩም ፀኒሐ። ሳላርዬ ማለት፣ salarié, c'est une personne qui travaille dans une entreprise et reçoit un salaire. Une personne qui travaille dans une entreprise፣ ኣብ ሓደ ትካል ዝሰርሕ፣ et reçoit un salaire፣ ደሞዝ ዝወስድ ማለት እዩ። ሰሪሑ ካብ ስርሑ ንገዝኡ ወዲኡ ኣሎ፣ ወላ ሓንቲ ሓላፍነት የብሉን። እንታይ ተባሃለ ይገብር፣ ካልእ ወላ ሓንቲ የብሉን ማለት እዩ። ሰራሕተኛ ማለት እዩ ብሓፂሩ። ሳላርዬ ማለት፣ ሳላርዬ ሕጂ ከይንሓወሶ፣ ሳላርዬ ሰራሕተኛ እዩ፣ ሳሌር ደሞዝ እዩ። እቲ ነቲ ሰራሕተኛ ደሞዝ ሳሌር ይመፀሎ ማለት እዩ። ካልእ ወላ ሓንቲ ሕልፍነት የብሉን፣ ሰሪሑ እዩ ኣዝዩ። ኮሌግ ኣሎ፣ ነቲ ሰራሕተኛ ኮሌግ ኣሎ መሳርሕቱ። Collègue, personne qui travaille avec nous dans la même entreprise፣ ኣብ ሓደ ትካል ምሳና ዝሰርሑ ሰባት ከዓ ኮሌግ ይበሃሉ። ከምዚ ኮሌግ ክብለኩም ፀናሕኩ ኣብቲ ላዕሊ። ኮሌግ መሳርሕትኻ ማለት እዩ ብሓፂሩ፣ መሳርሕቲ ኣለዎ። ሸፍ ዴኪፕ ኣሎ። ሸፍ ዴኪፕ ሓደ ዓይነት ስልጣን እዩ ዘለዎ ከማኹም ክብለኩም ሲ፣ እቲ ሬስፖንሳብል ልዕሊኡ ዘሎ ወይ ድማ እቲ ሸፍ ወይ ድማ እቲ ማናጀር እዩ። ንስኻ ግሩፕ ናይዚኦም ሕሽ በልካ ኢኻ እሞ ወይ ድማ ኤክስፒሪየንስ ኣለካ፣ ኮምፔተንስ ስለ ዘለካ ሲ ከም ዝበሎም፣ ከም ዝመርሓዮም ኣነ ኣብ ዘየለኹሉ ኢሎም እቲ ሬስፖንሳብል ቁሩብ ሕልፍነት ክህቦ ይኽእል እዩ። ከምዚ ደለገ ማለት እዩ ብሓፂሩ። መኒተር ምሻ ኣሎ፣ ልክዕ ከም ናይ ኤርትራ መኒተር፣ እቲ መምህር መሪፁ ነቲ መምህር፣ እቲ መምህር እጂ ሬስፖንሳብል በልዎ፣ መምህር ናይ መምህር ማለት እዩ። እቲ ሸፍ ደኪብ ከዓ እቲ መኒተር፣ ሸፍ ደኪብ እጂ ከም መኒተር ማለት እዩ። Personne qui organise le travail d'une petite équipe፣ petite équipe ኣብ ግሩፕ ማለት እዩ። እቲ ሬስፖንሳብል ከዓ ከም መምህር ገርካ ሕሰቦ ማለት እዩ። ነታ ክላስ ከመይ ገይሩ የመሓድራ፣ እቲ መምህር እዩ ዘመሓድራ። ሓቀይ ዶ? እዚ ከዓ ኣብታ ኢንተርፕሪዝ ከዓኒ እቲ ሬስፖንሳብል ነታ ናይ መዓልቲ ስራሕ ወይ ድማ ነተን ሰዓታትካ፣ ሰዓት ክንደይ ትመፅእ፣ ሰዓት ክንደይ ተብል እዩ ዘመሓድራ እምበር ካብ ንላዕሊ ሕልፍነት የብሉን። ንሱ ወይ ከውፀካ ካብ ስራሕን ከእትወካን ዓቕሚ የብሉን። ተረዲኹምኒ? Responsable, personne qui dirige un service ou organise le travail des employés። ናይቶም ኤምፕሎዬ፣ ኤምፕሎዬ ሰራሕተኛታት ማለት እዩ። ናይቶም ኤምፕሎዬ ሰዓታቶምን ገለታትን ክፅሕፍ፣ መጀመርታ ቅድሚ ምፅሓፉ ግን ንማናጀር እዩ ዝሓቶ። ማናጀር ማለት እቲ ልዕሊ ሬስፖንሳብል ዘሎ ማለት እዩ። ንዑ ይሓቶ፣ ከምዚ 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 ገብረሉ። ማናጀር ከዓ ከምኡ እንዳበለ ከዓ ናብ ዲሬክተር ወይ ድማ ዲሬክትሪስ ከዓ ይሓቶ። Manager, personne qui gère une équipe። ማናጀር ከመይ ከመይ ይካየድ ኣሎ፣ ኣብ ትሕቲ፣ ኣብ ልዕሊ ሬስፖንሳብል ኮይኑ ከመይ ይካየድ ኣሎ፣ ሰዓታት ከመይ ዝመነብኪሩ መነቢሉ፣ እቲ ሰዓታት ናይ ኮንጄ ዝህብ፣ ናይ ኮንጄ ሕጂ ኣብ ፍራንስ ሕጂ ኣብ ዓመት 5 ወርሒ ኣሎ። 5 ወርሒ ኣብ ዓመት እንድሕሪ 35 ኣብ ሰሙን፣ 35 ሰዓት ኣብ ሰሙን እንድሕሪ ሰሪሕካ ኣብ ዓመት ከዓ 5 ሰሙን ኣለካ ማለት እዩ። ስለዚ ነዚ ወዲ እዚ ዝሕዝ ከዓ ማናጀር ይበሃል። ካብ ሬስፖንሳብል እንታይ ዝበለ፣ ልዕል ዝበለ ማለት እዩ። ልዕሊ ማናጀር መን ኣሎ? ዲሬክተር ኣሎ ማለት እዩ። Directeur, c'est la personne qui dirige፣ ዝመርሕ ማለት እዩ። Qui dirige un service important ou une entreprise። ኣብቲ ትካል እቲ ኣገዳሲ ዝኾነ ነገራት፣ ኣብቲ ናይ ትካል እቲ ኣገዳሲ ዝኾነ ነገራት ዝመርሕ ከዓ ዲሬክተር ይበሃል። ዲሬክተር ማለት እዩ ብሓፂሩ። ድሕሪ ዲሬክተር ከዓ መን ኣሎ? PDG። PDG ማለት እንድሕሪ ዘርዝርናዮ président directeur général ማለት እዩ። ናይ ጀነራል ናይ ኩሉ ጠቕላሊ ከዓኒ PDG ናይ መወዳእታ ልዕሊ ኩሎም ኣሎ ማለት እዩ። PDG ማለት la personne la plus importante, enfin, PDG, ça peut être une fille ou un garçon, la plus importante dans l'entreprise. Qui dirige፣ እቲ ዝለዓለ ማለት እዩ። Qui dirige toutes les entreprises et pendant, voilà. L'entreprise, je dis pendant, il y a même pas, c'est même pas écrit pendant. Qui dirige toutes les entreprises et prend les décisions, bien évidemment, prend les grandes décisions. እቲ PDG ዝበሃል እቲ ዓብዪ ዓብዪ ስልጠና ወይ ድማ እቲ ኣሎ ዝበሃል ውሳነታት ዝውስን PDG ይበሃል ማለት እዩ። ብሓፂሩ PDG ከምቲ ክብለኩም ዝፀናሕኩ président directeur général እንድሕር ኮይኑስ ንሰለስቲኡ ፕሬዚደንት ይኾን ኣሎ፣ ዲሬክተር ይኸውን ኣሎ፣ ናይ ጀነራል ከዓ ናይ ኩሉ ይኾን ኣሎ ማለት እዩ። ስለዚ እቲ ዓበይቲ ኣብቲ ኢንተርፕሪዝ ናቱ፣ ዴሲዝዮን ማለት ውሳነ ማለት እዩ። ውሳነ ዝውስን ዓበይቲ ዴሲዝዮን ማለት እዩ። ተናእሹ ወላ ዲሬክተር ሬስፖንሳብል ዝኾነ ነገራት ማናጀር ክወስዶ ይኽእሉ እዮም። እቲ ዓብዪ ዓብዪ ውሳነ ዝኾነ ግን ፔዴዤ ይውስኖ ማለት እዩ። ስለዚ ልዕሊኡ ዘሎ I don't know፣ ልዕሊኡ ኣምላኽ ጥራይ ክህሉ ዝኽእል ኣለዉ። Je rigole። ግን ከምዚ ገርና ፈላሊና እንድሕር ተረዲእናዮም፣ ተረዲኹምኒ፣ ናበይ ኣድሬስ ደ ፓሮል ንገብር ኣለና፣ ንመን ንዛረብ ኣለና ወይ ድማ ምስ መን ኣለና ክነብል ንኽእል ኢና ማለት እዩ። ንሬስፖንሳብል ሸፍ ኢልካ ክትፅውዕ ትኽእል። I don't know፣ ከምቲ ልምዲ ሸፍ ኢልኩም ክትፅውዖም ትኽእሉ ኢኹም። ሬስፖንሳብል ሬስፖንሳብል እዩ። መብዛሕትኡ ከዓ ሬስፖንሳብል ኢና ንሰርሕ። ሸፍ ደኪብ ከዓ ከማኹም እዩ። Enfin, c'est un délégué, c'est pas vraiment un délégué, mais ተረዲእኩም ኣሎ ሕጂ ናይ ኩሉ። Bref፣ ኮመንት ሸር ገለታት ኣይትሕመቑ። እቲ ናይ ላይክ ገለ ከዓ ከምቲ ኩሉ ግዜ ዝብለኩም ነቲ ቻነል ንኽዓቢ ከምኡ ገርኩም እንዳተሓጋገዝና ኩላትና ንዓቢ። ዋላ ከማን እቲ ቻነል ተዓቢ እኮ ክትረብሓሉ ትኽእል፣ እስኹም ክትዓብይሉ ትኽእሉ፣ ኩላትና ክንዓብየሉ ስለ ንኽእል ናብ ክረኽቦ ዝኽእሉ ከምዚ ገሮም ክመሃረሉ ዝኽእሉ ከዓ ፓርታጅ ንግበር ማለት እዩ። Thank you። ዘይተረደእኩም ኣብ ኮመንቲ ዝኾነ ነገር እንድሕር ፅሒፍኩምለይ ክምልሰልኩም ይኽእል እየ ማለት እዩ። Bye bye. Je vous souhaite une très bonne, une excellente soirée, oui. Et une excellente journée pour la personne qui le voit la journée. Bye bye.